أرست زينام هنتت منبر سفر حرستوت انتزازم ميلان نبابرا حرستوت كغيرون طعناوي حيوت زلاو سنين قبلو قدماي منستر أبي أحمد تزاريبو ምክትል ቀዳማይ ሚኒስትር ተመስገን ጥሩነህ መንግስቲ ንአፍሪት ኢንዱስትሪ ዝህቦ ትኩረት አጠናክሮ ክቅጽል ይለው ካብ ዜና ወፃኢ ሩስያን ዩክሬንን ካልኣይ ዙር ዘተ ሰላም ኣብ ቱርክ ከተማ ኢስታንቡል ተጀሚሩ سلام طعنا بلاي زغوركم تملكتي كما يتمسيو لكع ساعات حد قينو كم تلمود نساعات ترالو زيناتات حزنا متينا لنا زيناتات ندام راحكم ساهم صنه أنا برهان في السام فلما بحاصر زيناتات كنجمر بايتو كلت حزبي اب زسالطو مبل 33 سرعه اخيبو كلت سممعناتات لقا حويسو اواج اتحزان اوغاغدان درق غحاف اطريقوم منستر وانا تصوع منغستي تسفاي بلجيغي اب مونغو ايثيوبيان بانك عرب لمعات قطبه افريكان نزتوادد لمعات بارك وصيتاوي اندستري جبرنا استغبر سممعنات لقا زطمت مبرهيبوم اتي سممعنات لقا باركتات لمعات اندستري حرشان مسفاح عقمي سميان مهنات كمون مناسي اب عود حرشا اندستري تساتافين كونو زقل سممعنات كم زخنه ارديوم توساخي امونغو ايثيوبيان عالم لخ محبر لمعاتن نطعنا دق انستيون زتوادده طنكارا بمهزون تكنولوجي استحجزم اغلغلوت اوهوان ممحاش زقربه سممعنات لقاح نمصدا زقربه اواج صديقوم هنصت منبري سفر حرستوت انتزازم ميلا انبابرا حرستوت كقيرون طعناوي حيوت زلابسون يوم كبلو قداماي منستر ابي احمد تزاريبوم توم قداماي منستر مبل رابعين اكال كرمتاوي سرعت ولنتان زخونم سرعت كوريدور لمعات قصر اب كلل ماخلاوي ايثيوبيا زوبا سلطي وردا خولبارغ هنصت منبر موديل حرستوت اجميروم بتمساسالي ابزوبا هديا وردا ليمو قبلي دوبانچو مرها غبري مجمار كوريدور قصر منبر ابايتي موديل حرستوت كم استقايدون غليصوم يوم توم منبر ابايتي تحانيصوم انتزازمو ميلان نبابرا حرستوت كم زقيرون حبيروم قداماي منستر ابي احمد ابتي زوبا بزنورم صنحيت اب اغرو اندستري زولو تساتفو معزابوم اب محوراو ميديوم اب زم حلالفو ملختي غليصوم ምክትል ቀዳማይ ሚኒስትር ተመስገን ጥሩነህ መንግስቲ ንሰላም ከምውን ንአፍሪት ኢንዱስትሪ ዝሃቦ ትኩረት አጠንኺሩ ከም ዝቅጽል ተዛሪቦም ቶም ምክትል ቀዳማይ ሚኒስትር ሳልሳይ ኤክስፖ ጎስጓስ ኢትዮጵያ ተፍሪ ንሕናውን ንሸምት ኣብ ከተማ ጎንደር መሪቆም ከፊቶመሎም አይተ ተመስገን ጥሩነህ ኣብቲ ኤክስፖ ኣብ ዘመሓላለፍዎ መልእክቲ ጎንደር ከም ሃገር ፍሉይ ትኩረት ኣብ ዝተውሃቦም ልምዓት ብኣፍራይ ዘፈር بعتوب الناصرات تركب يميلهم كل الأمحارة بوانصقمون حربنيا لمعات كوينو كم زقصلم غوندر مسكر يازولو توم مكتل قداماي منستر مسارت سلطانه تمالي لو من صباحن كوريدور افريت اندستري ناخونت كم تركبون يوم غليصوم بتزامد زنا مكتل قداماي منستر تመስገን ጥሩነህ በከተማ ጎንደር ዝተጻረየ ዘይት ዓተር ዘፍሪ ኢንዱስትሪ ቲቲኬ መሪቆም አጀሚሮምሎም اتي اندستري ب 374 مليون بر استانصن تخون اب معلتي 120 طن حروجن زتصاري زيت بلعن عتر ناي مفرع عقم زلو يتباهيلولم مكتل قداماي منستر تመስገን ጥሩነህ ابتيوان اندستري تيتي كيم ببرك هاجر نستجمر لمعات مفري اندستري قندي مرأيا يلوم ጎንደር ሰላም بمحلاون بمصنعن لمعاتن عبيتن نمرققات أبزقبت صعري مرأيا كتما كم زخونتون الرقاقيصوم
كبرات ملكتي حزن ما بزرزرنا بحزنا مزيناتاتي كحلفكم ممحاش ماكرو قطبة تفصامي يقبر بمهلاو زي تكبر زلو سرعات عداغاز مرحو تمن شرف وصاي بحقاوي اقباب زي سدد متن شرف وصاي كمحيش عدل كم زفتره قلقالو دياسبورا إثيوبيا أفليتو أب نركبالو بجت عمت شعات أوارح لعلي 5 بليون دولار أمريكا ناب وشت عدي كم زاتو تفليتو لهم نصابصاب قدست مامو مرها سلام مرسام أب زتفلالي كفالات علم أب زركبو هاجرات زنورو إثيوبياويانن تولد إثيوبياويانن أب موالهم زتري وهفتي أب عدهم فسسجيرهم تربحنتهم زرقاقو صلو عمامات نداسالتو صنيحهم يوم بزتسالتو ممحيش سقوم تتات قطبا إنفستمنت دياسبوران سدد شرف وصاي نوش تعدن معباي تمته توهيبويو كم مبرو وانا دايركتر قلقالو دياسبورا إثيوبيا أمباسادر فتسو مارقا سرعات تقبراتمن عداقا بزمرحو قطبا ماكرو كانا مخالو ببانكتاتن تمعدادوت عداقاتات نوت أفلا من شرف بمصباب بحقو مسرح زسدد جنزب وسخ كري أخيلي ባለፈው አመት ሙሉ አመት የተላከው 4.4 ቢሊዮን የአሜሪካን ዶላር أب زحلف عامت متن استسدد جنزب 4.4 بليون دولار أمريكي نيرو أب زحزنا عامت وشت تشعت ورحي 5.1 بليون دولار أمريكي بحقاو مسرح ناي ملأخ تكبارات وسخ أريميوم إزي زخون اللي عندي مخنات تشرف وصاة تمن شرفي تمعداداوي كوخون سلسة جبرة من محياش بمقبارنا إلى أمن عداقا سند موال نوا إثيوبيا اللو مقبارو دياسبورا بأكال كي ترخبه أب زل اللخوينو بديجيتال أقباب أكسيونات بمعداقن بمشاتن موال نواي فسس مقبار زخل اللو عدل كمز فترون قليتهم يوم ኢንቨስትመንት ዘርፍ ያለውን የማስፋፋት አዳዲስ የመምጣት أب مسفح زفر إنفستمنت حزب زتنحة حدشت بايتا ناي متحاز تكبارات كتسال خوينيو سو هفت وصا هاجرات قدم حزي أب زي تفقدو زفرات كنتفو زخولولو عدل دا تفترة سلا زركب قال دياسبوراتات زلوهم ولقاو ركبن تتأميروم مستوم سو هفتي أب تسلال تمساسال تكال كم مسرحهم نزي سرحلو زتنحو كوبانيا حيزوم زمتو ألو كلتا كوبانياتات باقباب زمتو يميوم حدا كاب إنجليز اتخلاي كاب فرنساي بستقلت أقباب مزيوميوم أب أوروبا أبل أبي كوميتي ديفند إثيوبيان نبار إيطاليانن كيا نجاش أب هاجرو بروجكتاتن هاجرو ربحاتن مس إمباسي إثيوبيا بقربة يسرحوا مهلاهم يجلسا የሀገር ናሽናል ኢንተረስቶች በጊዜው እየተነሱ ያሉ እዋኑ ሐልዮም ሕቶ ሃገራዊ ረብሓታት ቶበሪ ባሕርን ካልኦት ብዙሓት ዛዕባታትን ይለዓሉ እዮም ነዚኦምን ዝኣመሰሉ ምስ ኢትዮጵያዊነት بقطታ ዝራኸብ ከም ምዃኑ ሽኻልና ናይ ኢትዮጵያ ሃገራዊ ረብሓ በመግባር ነዚ ንምዕዋት ከነንሰሕብ የብልናን ኩሉ ኢትዮጵያዊ በሓባር ደው ኢሉ ብሔራዊ ረብሓ ኢትዮጵያ ይምልከተን እዩ ክብል ግድን እዩ ተቐማጥ ኖርዌይ ኣይተካሳውን ገሉ ብግዶም ንሓምለዋይ ኣሰር ሓዊሱ ልምዓት ሃገር ኣብ ምቅልጣፍ ግደ ዘለዎም ፕሮጀክትታትን ሃገራዊ ረብሓ ዝዕቅቡ ንጥፈታትን ይሳተፉ ከም ዘለዉ የብርሁ ኢንቨስትመንትና ኢዝ ኦፍ ዱይንግ ቢዝነስ أب إنفستمنت نتفتات نقدن كدمي كلتا عامت عدي سابا بتنح خلوان مس زتنحة أسرارها نزي سعيو زمتن استمحيش نجر ريلي بزد ما ينتقفلهم زلو سرحتتات أفلتو مهاب يدلي صبصب قلقالو زينا إثيوبيا يو دقع حمد مقرابو نسرحتي كرامات حجز كم زقبر أب ممحدار كفلة كتما شجر زركبو حارستوت أفلي تملهم دليت دقعي كوانا وان يوسخ ملاوز حبرو توم حرستوت وسخ واقا كمستر ايونيم تازاري ومزلوم نتصابصاب ينقاچو سماو ملو برهان كرماي عمم حدار كتما شجر كفله كتما قلان زركبو حارستوت مدلو حرشا كرامات الناس سالتو كم زلو قليزوم دوخا حمد الناس سدو زرخبنا يوم توم حارستوت ابوانو يقربلهم بزعبا ملون ارديوم يوم የመህረርሻ ያው በዚህ ባለፈው ወራቶች ውስጥ ሕርሻ ክራማት ብዝምልከት ኣብ ዝሓለፈ ዋርሕ ናሓረስና ጸኒሕና ሕዝቡን ናሓረስና ኢና ንርከብ ዘርኢ ኣዳሊና ኢና ድኹዕውን ንወስድ ኢና ዘለና ሕርሻ ዙርያ በጣም ቆንጆ ነው የዝናቡ ኩነታት ሕርሻን ዝናብን ጽቡቕ እዩ እኹል ዝኾነ ማይ ረኺብና ኢና ንሕርሻ ክራማት ድልዋት ኢና دوخع بزملكتون منجستي بستوسن بركات النايو أب إدنا زركب دوخعي ناتتقمنا لينا نركب وانا حلا في بيت فتح حرشا كتما قلان زخونو هاي تسيس هايلو بوغنو مسرحتي من ملأتوت حرشا يسالت مهلاو أرديوم يوم تلك معبراتو تشالو ندى كفلة كتماتشن كم كفلة كتما أبيت محبرات اللونا تحرشتاي انتا يزدلي نزبل مس زملكتوم عكالات بصفحات الناس رحنا ينازلنا
أستات 26,300 كونتال دخوع حمد اللي نايو بسفعات إن أتوي زلو يخون براب قرب التوضخي حزرت كمزلون وسخواقون إن ترأي كمزلو اتوم حرستوت أرد يوم بوقتو مدرسو بطعم طرونو أب أوانو ببصحو بتعام تصبغيو دحرا عسرت مجتمع التات زرعتات سلزلو يتقمنايو بكونتال 3000 ምናምን ብር ነበር ንኩንታል 3000 قرشي نيرو حزب عصفي وسيخو مسناي عمنت النصاصر عصفي وسيخو ድሌት እተውት ሓረስቶት ንምምላስ ዝተፈላለዩ ስራሕታት ይሳለጥ ምህላውን ናይ ተሲሳይሉ ገሊጾም እዮም አቅርቦቱ ላይ አሁን ካለን መረጃማ ኣብ ቀረባ ምዘለና መረዳእታት ተሓይዝና ምስ ዝምልከቶም አካላት እናሰራሕና ኢና ንርከብ ጉለታት ተሃልዮም እንእርመሉ መንገዲ እውን ኣሎ ምስ ሓረስቶት እውን እናዘተና ኢና ዘለና ወሰኽ ዋጋ ኣሎ መንግስቱውን ይፈልጦ እዩ ኣብ ክፍለ ከተማ ገላን ልዕሊ 5000 ሄክታር መሬት ዝኾን ብሕርሻ ክራማት ንምሽፋን ትልመተ ተሒዙ እናተሰርሐ ምህላውን ተገሊጹ እዩ ምሩፅ ዘርኢ ፍርያት ሕርሻ ብምድንፋዕ ውፅኢት ከም ዘለዎ ተሓቢሩ ሓረስታይ ብምርምር ዝተሓገዘ ምሩፅ ዘርኢ ብእዋኑ ንክረክብ ስራሕ ምህላውን ተገሊጹሎም ንጸብጻብ ይድነቃቸው ሰማው ኣባዲ ደመቀ ኣብ ክልል ኦሮሚያ ከተማ ሆለታ ነባሪ ዝኾነ ሓረስታይ ደበሌ ወርቁ ተረባሒ ምሩፅ ዘርኢ ኣርሱ ሓዊሱ ሓረስቶት እቲ ከባቢ ምሩፅ ዘርኢ ናይ ምጥቃም ልምዶም እናዓበየ ብምምፁ ፍርያቶም ይውስኽ ምህላው ሓቢሩ ኣብዚ ዓመት ንዘከናውንዎም ስራሕትታት ሕርሻ ምሩፅ ዘርኢ ብእዋኑ ይቐርብ ብምህላው ንስራሕትታቶም ምቹ ኩነታት ከም ዝፈጥር ሓረስታይ ደበሌ ወርቁ ገሊጹ ከዚ ምርምር ይሰጠንና እዛ እናባዘዋለን ካብዚ ማእኸል ምርምር ይወሃበና ንሕና ድማ ኣፍሪና ናብ ዝነእትዎ ስርናይ ጣፍ ስገም ብዘይ ጸገም ንረክብ ኢና ቅድሚ ሕዚ ካብ ሄክታር ክሳብ 15 ኩንታል ንረክብ ነርና ካብዚ ማእኸል ምርምር ምሩፅ ዘርኢ ወሲድና ምልማዕ ካብ ንጅምር ናብ ዝግና ክሳብ 32 ኩንታል ምርካብ ጀሚርና ኢና ሓልሓሊፉ ሕፅረት ምሩፅ ዘርኢ ከም ዘጋጥም ዝገለጸ እቲ ሓረስታይ ስራሕትታት ምብዛሕ ዘርኢ ክውስኽ ኣለዎ ይብል በዚህ ዓመት የራሳችንን እንዘራለን ብለን አስበን ነበር ኣብዚ ዓመት ናይ ባዕልና ክንዘርእ ትልሚ ነርና ኣብዚ ከምዚ ምስ ረኣኽዎ ድማ ተሓጒሰ ምክንያቱ ካብዚ ወፃኢ ካልእ እንተዘሪእና ክንረኽቦ ዝግበአና ፍርያት ኣይንረኽብን ሓረስታይ ተጠቃማይ ምሩፅ ዘርኢ ክኸውን ካብ ምግባር ብተወሳኺ ኣሳታፊ መራብሒ ዘርኢ ቴክኖሎጂ ውፅኢት እናምፀአ ምዃኑ ማእኸል ምርምር ሕርሻ ሆለታ ሓቢሩ ማዕከሉ በርካታ ቴክኖሎጂዎችን ነው ያወጣው ባለፈው ዓመት ብቻ በተለይ በሰብል እዚ ማእኸል ብዙሕ ቴክኖሎጂ ኣፍርዩ ኣብ ዝሓለፈ ዓመት ጥራሕ ካብ ኣዝርእቲ 5 ዓይነት ኣውፂና ኢና ኣብ ከይዲ ዘለዉ ድማ ኣለዉ እዚ ብዝግባእ ብምርባሕ ማሕበራት ብምውዳብ ምስ ዩኒየን ብምርኻብ ዘርኦም ተመሊሱ ይርከብ እዚ ብጣዕሚ ዓብዪ ሓጋዝ እዩ ስራሕቲ ሕርሻ እዚ ዓመት ውፅኢታዊ ንምግባር ቀረብ እታወት ብዝተወደበ መንገዲ ከም ዝፍጸም ሚኒስትር ሕርሻ ኣፍሊጡ ንዝመጽእ ዘርን በተመለከተ በዚህ ዓመት ዘርኢ ብዝምልከት ቅድሚ ሕዚ ብማእኸላይ ውፅኢት 1 ሚልዮን ኢና ነቕርብ ነርና ኣብዚ ዓመት ግና ከባቢ 2 ሚልዮን ኩንታል ዘርኢ ንምቕራብ እዩ ትልሚ ተታሒዙ እናተሰርሐ ዝርከብ ንዝመጽእ ሕርሻ ክራማት ዝተፈላለዩ ምድላዋት እናተገበሩ እዮም ተመልከቲ ሕዚ ድማ ናብ ዜና ዕዳጋይና ክንሰግር 14 ሃገራት ዝሳተፋሉ ሻውዓይ ዓውደ ምርኢት ንግዲ ኣግሮፉድ ካብ 12 ክሳብ 14 ሰነ 2017 ዓመተ ምህረት ኣብ ኣዲስ ኣበባ ክካየድ ምዃኑ ተሓቢሩ ኣሎ ሚኒስትር ኢንዱስትሪ ፌር ትሬድን ፕራን ኢቨንትስ ጀርመንን ብሓባር ኣብ ዘካየድዎ ዓውደ ምርኢት ዓለም ለኸ ሕርሻ እታወታት ቴክኖሎጂ ምግብን መስተን ከምኡውን معشقي تكنولوجي بلاستيك حتمتن كالوت فرياتاتن نمريت كقرب يوم تباهيل اللوم تشاينا جرمن هندي طاليان بولاند سعود عرب تركن حبرات عرب إماراتن حويسو كاب 14 هاجرات زي توزاعو لعلي حدميتن 3 انتقالات عبتي عودي مريت بمستاف فرياتن أغلغلوتومن كقرب يوم تباهيل اللوم كابزي بتوساخي مريت نقدي مقبي إثيوبيان مريت نقدي بون إثيوبيكان كنا قنيتي عودة مريت كم زكايديو تغاليسو زلوم بون إثيوبيا أب عداق علم تمراتن تودادارن كخون توساخ سرحتي كم زدلي
ኣብ ዜናዊ መሰናድኦ አዲስ ቀን ጻንሒት ዝገበሩ ሰብ ሞያም ገሊጾም ዘለዎም መንግስቲ ነቲ ዘፈር ብዝህቦ ፍሉይ ጠመተ ኣብ ዝሓለፉ 10 ኣዋርሕ እዚ በጀት ዓመት ኣብ ታሪክ ሃገርና ፈላማይ ዝኾነ ኣፈጻጽማ ምምዝጋቡን ተገሊጹ እዩ። ንጸብጻብ ምንተስኖት ናዝሬት በሪሁ ቁጠባ ሃገር ብምሕጋዝ ኮነ ስነ ምህዳር ከባቢ ብምሕላው መዳይ ምስ ዘለዎ ረብሓ መንጽር ሓምለዋይ ወርቂ ብዝብል ዝፍለጥ ቡን ኣብ ኢትዮጵያ ካብ 30 ክሳብ 40 ሚእታዊ ዝኸውን ሸርፊ ወጻኢ ከም ዘምጽእ ይዝረብ ኮይኑ ግና ቡን ንዓለም ኣብ ምፍላጥ ቀዳመይቲ ዝኾነት ኢትዮጵያ ዘለዋ ምቹው መሬትን ዝስማዕማዕ ከባቢ ኣየርን ብምጥቃም ኣብ ዕዳጋ ዓለም ተወዳዳርን ተመራጽን ንምዃን ክስራሕ ከም ዘለዎ ምስ ኢቲቪ አዲስ ቀን ጻንሒ ዝገበሩ ኣጋይሽ ገሊጦም በዓለም ገበያ ተወዳዳሪና ተመራጭ ለማድረግ ቡናችንን በዋናነት የሚሰሩት አንደኛ ያው ከዝርያ ማሻሻያ ቡና ኣብ ዕዳጋ ዓለም ተመራጽን ተወዳዳርን ንምግባር ብቐንዲ ዝስርሑ ሓደ ኣብ ምሕያሽ ዝረኣሌት ስራሕቲ ክስርሑ ኣለዎም ብተወሳኺ ድማ ዝስማዕማዕ ስነ ምህዳር ይድልዩ ጽቡቕ ዓሌትን ዝሰማማዕ ስነ ምህዳርን እንተዘይሃልዩ ውጽኢት ክህብ ኣይኽእልን ኩለ መዳይ ዝተማልአ ናይ ክንክን ስራሕ ክስራሕ ክኽእል ኣለዎ ምድላው ምህርቲ እውን ምዝማን ድላይ እዩ ቡን ዘፍርዮ ሓረስቶት ተረባሕቲ ንምግባር ሪፎርም ዕድጊት ተግባራዊ ብምግባሩ 563 ዝኾኑ ሓረስቶት ፍቃድ ኤክስፖርት ኣውፅኦም እናሰርሑ ምዃኖም ዝተገለጸ እኳ እንተኾነ እቶም ሓረስቶት ምትእሳር ዕዳጋ ኣብ ምፍጣር መዳይ ግና ሓገዝ ከም ዘድልዮም የልዕሉ አርሶ አደሩ ቀጥታ አፈላልጎ የመሸጥ እድል እንትን ብዙም ትምርት ሓረስታይ በቀጥታ ዕዳጋ ደላልዩ ናይ ምሻጥ ልምድን ፍልጠትን የብሉን ስለዚህ መንግስቲ ፍቃድ ሂቡ ባዕሉ ደልዩ በቀጥታ ዓደግቲ ካብ ላዕሊ ወሪዶም ምስ ሓረስታይ ብምርኻብ ምትእስሳር ተዝፍጠረልና ይብል ከግብይቱ ሪፎርም በፊት በተለይ አምራቸው አርሶ አደር ተጠቃሚ አይደለም በአነስተኛ ዋጋ ቅድሚ ሪፎርም ዕድጊት ብፍላይ ኣፍራይ ሓረስታይ ተረባሓ ይነበረን ብንሽተይ ዋጋ ንኣቕረብትን ንደላሎን ይሸይጥ ስለዚ ኣብ ማእኸል ዘሎ እምበር ሓረስታይ ኣይነበረን ዝርባሕ ብፍላይ በዚ ሪፎርም ዕድጊት ብቐንዲ ዝርባሕ ዘሎ ኣፍረይቲ ሓረስቶት እዮም 3 ዓመታት ዝሓለፎ ማሕበር ለኣኽቲ ቡን ብወገኑ ተረባሕነት ሓረስቶት ንምርጋጽን ጽሬት ቡን ምምሕያሽን ኣብ ምስራሕ ከም ዝርከብ ኣይተግዛት ወርቁ ይገልጹ እኛ የሰራነው ስራ አንዱ ትልቁ የማርኬቲንግ ሊንኬጅ መፍጠር ነው ንሕና ዝሰራሕናዮ ሓደ ዓብይ ስራሕ ምትእሳር ዕዳጋ ምፍጣር እዩ ብብርኪ ዓለም ቡን ኢትዮጵያ ዝፍለጠሉ መድረኻት ብምስታፍ ካብ ኣሜሪካ ሳብ ጃፓን ኣውሮፓ ንሳተፍ ኢና በዚ መሰረት ቡን ኢትዮጵያ ጽቡቕ ሽም ረኺቡ እዩ ምስ ዓደግቲ ናይ ምርኻብ ስራሕ እውን እናስራሕና ኢና ዘለና ብሓፈሻ ንሓረስታይ ክረብሕ ዝኽእል ምስ ዓለም ለኸ ብምርኻብ እውን ኣብ ውሽጢ ዓዲ ዘሎ ኩነታት ብምርዳእ ስልጠና ብምሃብ እናሰርሐ እዩ ዘሎ ካብ ቀረባ ኣዋናትነት መንግስቲ ነቲ ዘፈር ብዝሃቦ ፍሉይ ጠመተ ኣብ ዝሓዝናዮ በጀት ዓመት ኣብ ዝሓለፉ 10 ኣዋርሕ ኣብ ታሪክ ሃገርና ፈላማይ ዝኾነ ኣፈጻጽማ ኤክስፖርት ምምዝጋቡ ተገሊጹ እዩ ናብ ዜና ወጻኢ እንትንሰግር ድማ ኣብ መንጎ ሩስያን ዩክሬንን ካልኣይ ዙር ዘተ ሰላም ኣብ ቱርክ ከተማ ኢስታንቡል ተጀሚሩ ኣብ መንጎ ክልቲአን ሃገራት ዝግበር ካልኣይ ዙር ዘተ ሰላም ብሚኒስትር ጉዳያት ወጻኢ ቱርክ ሃካን ፊዳን ዝተመርሐ እንትኸውን ሰብ መዚ ቱርክ ሩስያን ዩክሬንን ተሳቲፎም እዮም ኣማኻሪ ፕሬዚዳንት ሩስያ ቭላድሚር ፑቲን ብቭላድሚር ሜዲንስኪን ምክትል ሚኒስትር ጉዳያት ወጻኢ ሚካኤል ጋሉዚን ሓዊሱ ላዕለዎት ወታደራዊ ሰብ መዚ ሩስያ ወኪሎም ኣብ መድረኽ ዘተ ሰላም ተራኺቦም ኣለዎም ብወገን ዩክሬን ሚኒስትር ምክልኻል ሩስቴም ኡሜሮቭን ምክትል ሚኒስትር ጉዳያት ሰርጊ ኪስቲትን ከምኡውን ሰብ መዚ ድሕነት ተሳተፍቲ ኮይኖም ካብ ዩክሬን ዝቀረበ ሰነድ ሓሳብ ሰላም ምቕባላ ሜዲንስኪ ዘረጋግጹ እንትኸውን ፕሬዚዳንት ዩክሬን ዘለንስኪ ግን ሩስያ ዘቕረበቶ ከም ዘየለዮም ተዛሪቦም ኢራን ምስ ኣሜሪካ ትገብሮ ዘተ መርሃ ግብሪ ኒውክሌር ንክዕወት ማዕቀባት ክለዓሉላ ሓቲታላ ኣሜሪካ እውን ድሌታ ዘማልእ ሰነድ ዋላ እኳ ንኢራን ተሰደደት ኢራን ኣይተቐበሎን ምባላም ተሓቢሩሎም መሐመድ አልቃድር አዋይድወሎ ዳሃብ ያሲን ድማ ከም ስዕብ ከተቅርባ ያ كاملا برخلاف قوانین بین الملل هست ازون مینیستر ጉዳይ ወጻኢ ኢራን ዓባስ አረክቺኦም ሓምሻ ዘተ ኒውክሌር ኢራን ኣሜሪካን ብዘይ እኹል ዘተ ኣብሮ ምንትዛዘም እዚ ዘተ ኒውክሌር ዝተሓላለኸ እዩ ይብሉ ደስ ክብሎም ናብ ስምምዕነት ዝዕድሙን
ደስ እንትብሎም ድማ ዘቋርጽዎን ትራምፕ ሰናይ ዘተ ጌርና ኢና እቲ ኸይዲ ብሰላም ዝተዛዘመሉ ኩነታት ረኺብና ኢና ይብሉ። ኣብ ኢራን ን20 ዓመታት ዝኣክል መርሃ ግብሪ ኒኩለር ብፍተሻታት ዝተረጋገጸን ዝተደልየሉ ዕላማን ይውዕል ነይሩ። ከም ኣቆጻጽሪ ኣውሮፓውያን ድሕሪ 1979 ግና ኢራን ዓለም ለኸ ምትሕብባር ኒኩለር ኣቋሪጻ ብባዕላ መንገዲ መርሃ ግብሪ ኒኩለር ብሕቡእ ኣቐጺላ እያ። ድሕሪ ዝውን ትካል ውድብ ሕብራት መንግስታት ቤት ምኽሪ ጸጥታ ሓዊሱ ምስ ኣሜሪካ እዚ መርሃ ግብሪ ኒኩለር ጠጠው ክተብል ዘተተገይሩ ነይሩ ግና ዕውት ኣይነበረን። ሕዚ እውን ድሕሪ ዓመታት ኣሜሪካን ኢራንን ብመርሃ ግብሪ ኒኩለር ዑማን ኢሉ እውን ኣብ ሮም ዘተኳ እንተገበራ ሕዚ እውን ኣንፈት ዝሓዘ ዘተ ክዝትያ ይከኣላን። ኢራን ምስ ኣሜሪካ ንትገብሮ ዘተ መርሃ ግብሪ ኒኩለር ዕውት ንክኸውን ማዕቐባት ክለዓሉ ንኣሜሪካ ትሓትት። ንሓሙሽተ ዙራት ዝኣክል ኣብ ዙርያ መርሃ ግብሪ ኒኩለር ኢራን ኣብ ዘተ ዘለዋ ኣሜሪካን ኢራንን ሕዚ እውን 5 ዙራት ዝኸውን ዘተኳ እንተሳለጣ ዘተኣማምን ዘተ ግና ክገብራ ይከኣላን። ኣሜሪካ ድሌት ኢራን ዝመልእን ተቐባልነት ዘለዎ ዝበለቶ ሰነድ ንኢራን ልኢኻ እያ። ኢራን ብወገና ኣሜሪካ ዘዳለወቶ ሰነድ ግልጽነት ዝጎደሎም ከም መንቀል እኳ ከገልግል ዘይኽእል ክትብል ነቒፋቶ እያ። ነዚ እውን ኣቐባሊ ቃል ሚኒስተር ወፃኢ ጉዳያት ኢራን እስማዒል ባዕጋይ እንትገልጹ ኣሜሪካ ተቐባልነት ዘለዎ ሰነድ ኢላ ዘቕረበቶ ተቐባልነት ዘይብሉን ኢራን ብኸመይ ማዕቐባታ ክለዓሉላ ከም ዘለዎ ዘየካትት ክብሉ ነቒፎም እዮም። و من متاسفم که خدمت شما عرض بکنم ካብ ውድብ ሕብራት መንግስታት ሸሊኹ ዝወፀ ጸብጻብ ከም ዘመላኽቶ ምህርቲ ዩራኒየም ኢራን 60% ምዕባዩ ይገልጽ። 90% ዝኸውን ድማ መሳርሒ ጦር ኣቶሚክ ንምፍራይ ከም ትጥቀመሉ እዩ ትጸብጻብ ዘመላኽት። ኣቐባሊ ቃል ባዕጋይ እዚ ዘይስሩዕ ጸብጻብ ክብሉ ሃገራት ምዕራብ ውድብ ሕብራት መንግስታት ምስ ኢራን ደው ንኸይብላ ዝኸድዎ ክያዶ እዩ ኢሎም ኮኒኖሞ እዮም። ኒውዮርክ ታይምስ ምስ ላዕለዎት ሰበስልጣን ረኺበዮ ዝበሎ መረዳእታ ኣሜሪካ መርሃ ግብሪ ኒኩለር ኢራን ሙሉእ ንሙሉእ ንኽቋረጽ ትደሊ ይብል። ኣሜሪካ ሓዱሽ ኣብ ዘሰናደእቶ ትልሚ ነዚ ፕሬዚዳንት ኣሜሪካ ዶናልድ ትራምፕ ሎሚ ትሩዝ ኣብ ዝተባሃለ ማሕበራዊ ገጾም ኣረጋጊጾም እዮም። ኢራን ሙሉእ ብሙሉእ ምፍራይ ኒኩለር ጠጠው ክተብል ኣለዋ ክብሉ ኣብቲ ገጾም ጽሒፎም እዮም። ነዚ ትልሚ ኣሜሪካ ድሌት ኢራን ዝመልእ እኳ ነቲ ትልሚ ኣሜሪካ ድሌት ኢራን ዝመልእ እኳ እንተበለቶ ንሕና ግና ኣሜሪካ ዝሰደደቶ መልእኽቲ ኣሽንኳይ ድኹን ቅበሎስ ኣይጽደቕናዮን ይብሉ ኢራናዊ ባዕጋይ። ሮይተርስ ኣብ ጸብጻቡ ከም ዘመላኽቶ ድማ ምንነቶም ዘይተጸርሐ ዲፕሎማቲክ ኢራን ኣሜሪካ ንዘቕረበቶ ሓዱሽ ሰነድ ውድቂ ዝገብር ካሊእ ሰነድ ተሰናድእ ምህላዋ ጸብጺቡ እዩ። እዚ ድማ ኢራንን ኣሜሪካን ዝገብርኦ ዘለዋ ዘተ ዕውት ንኸይኸውን ይገብር። ተመልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ህንጸት መንበሪ ሰፈር ሓረስቶት እንትዛዘም ሜላን ነባብራ ሓረስቶት ክቕይሩን ጥዕናዊ ህይወት ዘላብሱን እዮም ክብሉ ቀዳማይ ሚኒስትር ኣብይ ኣሕመድ ተዛሪቦም። ምክትል ቀዳማይ ሚኒስትር ተመስገን ጥሩነህ መንግስቲ ንኣፍሬት ኢንዱስትሪ ዝህቦ ትኩረት ኣጠናኺሩ ክቕጽል ኢሎም። ካብ ዜና ወፃኢ ሩስያን ዩክሬንን ካልኣይ ዙር ዘተ ሰላም ኣብ ቱርክ ከተማ ኢስታንቡል ተጀሚሩ። ባርከስ ተመልከቲ ማዕዲ ዜና በዚ ዛዘም ስለምክታልኩም ኣዝና ነመስግን። ሰላም